ሰላም ክቡራት ተኸታተልቲ ማለት ፕሮዳክሽን፣ ከመይ ቀኒኹም? ሰላም ክትህልዋ ኣብ ዘለኹም ኩላትኩም በዓል ሙሉእ ተስፋ እየ። ዝሓለፈ ክላሳትና ብምሉእ ትከታተልዎ ብምህላውኩም ብጣዕሚ ነመስግን። እቶም ካልኦት እውን ኣብዚ ፕሮግራም እዚ ትሳተፉ ዘለኹም ሳብስክራይብ ብምግባር ኣባላት ወይ ድማ ስድራ ቤት ናይዚ ቻነል እዚ ክትኮኑ ብትሕትና ይሓትት። ናይ ሎማዓንቲ እምበኣር ንኸይድ ናብ ናይ ክላስና ክንቅፅል ኢና። ናብ ናይ ሎማዓንቲ ክላስና፣ ናብ ሎማዓንቲ ክላስና ንሪኣ ኣብ ዝተፈላለየ ስእልታትና ሕብሪ ብኸመይ ንቕይር፣ ናይ ክዳውንትና ሕብሪ ብኸመይ ንቕይር፣ ኦኬ፣ ናይ ክዳውንትና ሕብሪ ብኸመይ ዝቕይር ክብል ክንርኢ ኢና። ስለዚ በቃ ናይ ማልያ ዋላ ንጀምር ደሓን ሎማዓንቲ ካብ ፍርቂ መዓንጣ ንላዕሊ ዘሎ ክዳን ማልያ ብኸመይ ሕብሪ ንቕይረሉ ዝብል ሎማዓንቲ ሓደ ትምህርቲ ክንርኢ ኢና ማለት እዩ። ሶ ሓንቲ ስእሊ ክነምፅእ ኢና። ንስኻትኩም ድማ ዘለኹም ስእሊ ምፅኡ። ኣነ እዚኣ ስእሊ እዚኣ ክንጥቀመላ ኢና ሎማዓንቲ። እዛ ስእሊ እዚኣ ናትኩም ስእሊ ክትከውን ትኽእል እያ፣ ናይ ካልኦት እውን ክትከውን ትኽእል እያ። ዝደለኹሞ ብምምፃእ ማለት እዩ። ሕብሪ ናይዛ ክዳን እዚኣ ብኸመይ ንቐያይሮ ዝብል ሕፅር ዝበለ ፕሮግራም ናይ ሎማዓንቲ ክህልወና እዩ ማለት እዩ። ሶ ናብ ናይ ሎማዓንቲ ክላስና ክንኣቱ ኢና ኩልና። ሓንሳብ ኣለና ምሽ? ጉድ፣ ንቐፅል። መጀመርታ እንገብሮ እታ ክሳይ ነዕብያ። እዛ ስእሊ መታን ክሳኽኾንና ንእሽተይ የዕብይ ነብላ። ስጋብ እታ ደሊናያ ዘለና ስጋብ ታሕቲ ናይዚ ማልያ እዝን፣ ኣብዚ ታሕቲ ከዓ ናይዚ ማልያ እዝን ስጋዕ ዝመፀልና ንእሽተይ የዕብይ ነብላ። ናብ ድሕሪኡ እንታይ ክንገብር ኢና? እዛ ማልያ ከም ዘላታ ክንስእላ ኢና። ኦኬ፣ ዝተፈላለየ ብሳሊ ዘለኩም ኣብ ዘለኩም ብዝተፈላለየ ፔን ኣለኩም፣ ብዝተፈላለየ በዚ ፔን ኣለኩም፣ ብዝኾነ ነገር ጌርኩም ክትስእልዋ ትኽእሉ ኢኹም። ኣነ በዚኣ ክጥቀም እየ፣ በዚኣ ክጥቀም እየ። ኦኬ፣ ኦኬ፣ ጉድ። ንኺድ። ናብዚ ወፂኣትና ኣላ ምሽ ሓቀይ? ሶ ከነስተኻኽሎ ኣለና። ዙም እየ ዘዕቢ ዘለኹ። ኦኬ፣ ይርዳእኩም ኣሎ ምሽ? ኣልት ሒዘ ከርሰል ከባብ እየ ዝጠውያ ዘለኹ። እታ ማውዘይ ዘላ ከርሰል እታ ከባብ ንዓኣ እየ ንታሕቲ ንላዕሊ ዘዙራ ዘለኹ። ኦኬ፣ ሶ ንኺድ። ኣልት ሒዘ ኣለኹ ሕጂ እውን። ኣልት መሓዘይ ኣብዚ ኣብ ዝሓለፈ ኣርእየኩም ነይረ እየ። እዚኣ ክሊክ ምስ ገበርኩም ኣብዚ ላዕሊ ናታ ቱልስ ኣለዋ። ናይዛ ቱል እዚኣ ኣብዚ ናታ ስታይልስ ኣለዋ ወይ ናታ ቱልስ ኣለዋ ኣብዚ። ሕጂ ፕላስ ኣሎ፣ ማይናስ ኣሎ። እዚኣ ኸ ሓንቲ ጥራሕ እዚኣ። ሓንቲ ጥራይ ማለት በዚኣ እንተ ደኣ ክሊክ ጌርካ ካልኣይ ግዜ ኣብ ካልእ ቦታ ክሊክ ትገብር ከለኻ እታ ቀዳመይቲ ዝገበርካያ ክሊክ ትጠፍእ ማለት እዩ። ኦኬ፣ ፕላስ ኣሎ ኤንድ ማይናስ ኣሎ። ሕጂ ፕላስ ኢና ንጥቀም ጸኒሕና። ሶ እንታይ ክንገብር ኢና? ወፂና ኣሎ ናብዚ ኢዱ ኣቲና ኣሎ። ስለዚ ኢዱ ይደለና እያ። ልክዕ እዛ ቲሸርት ኢና ደሊና ዘላ፣ እዛ ማልያ ኢና ደሊና ዘለና። ሶ እንታይ ንገብር? ኣልት ሒዝና ማይናስ ክንቅይራ ኢና። እዚኣ ትሪእዋ ኣለኹም። ኣልት ክሕዛ ከለኹ እዚኣ ብማይናስ እያ ትቕየር ዘላ ማለት እዩ። ብማይናስ እየ ዝሰርሕ ዘለኹ ማለት እዩ። ኦኬ፣ ትሪእዋ ኣለኹም። ኣልት ምስ ሓዝኩ ማይናስ ትቕየር ኣላ እዚኣ ኣብዚ ላዕሊ ዘላ። ኦኬ፣ እዛ ከርሰላይ። ሶ ማይናስ ክሕዝ ከለኹ እንታይ ንውሽጢ ኣትወለይ ኣሎ ማለት እዩ። ኦኬ፣ ጉድ፣ ትሪእዎ ኣለኹም። ንውሽጢ ኣትወለይ ኣሎ። ካብቲ ኢዱ ንውሽጢ ኣትዩለይ ኣሎ ማለት እዩ። ኣብዚ እውን ኣትያትና ኣላ። እዚኣ እውን ትሪእዎ ኣለኹም። እዚኣ እውን ማይናስ ኣልት ሒዘ ማለት እዚኣ ከዓ ከስተኻኽላ እየ ምስ ብፆታ ማዕረ እያ ማለት እዩ። ኦኬ፣ ጉድ። ንኺድ። ብድሕሪኡ እንታይ እየ ዝሕዝ ዘለኹ? ስፔስ እየ ዝሕዝ ዘለኹ። ኦኬ፣ ስፔስ ሒዘ እየ ዘንቀሳቕስ ዘለኹ። ስፔስ ምስ ሓዝኩ ኢድ ክትቅየረለይ እያ። ብድሕሪኡ ናብ ደስ ዝበለኒ እታ ስእሊ ክንቀሳቐስ እያ ማለት እዩ። ኦኬ፣ ሶ ብድሕሪኡ እንታይ ክንቅፅል ኢና? ኣትዩና ኣሎ ኣብዚ ስቲል፣ በዚ ተሪፍና ኣሎ። ሶ እንታይ ክንገብሮ ኢና? ፕላስ። ሓንቲ ማይናስ ጌርና ንውሽጢ ኣቲና ምሽ? ሕጂ ኸ እንታይ ክንገብር ኢና? ፕላስ ጌርና ኣልት ፈኒና ማለት ኖርማል ማውስ ጥራይ ጌርና እዚ ንውሽጢ። ኦኬ፣ እዚ ከምዚ ጌርና ከነስተኻኽሎ ኢና ማለት እዩ። ትሪእዎ ኣለኹም ዶ? ልክዕ እታ ኢዱ እዚኣ፣ ልክዕ እታ ኢዱ ክትመፀልና ክትክእል ኣለዋ ማለት እዩ። ደሓን እቲ ሓደ ውፅእ ውፅእ ኢሉ ዘሎ ብታይ ዝበሃል ጌርና ፖሊጎናል መቑረፂ ጌርና እታ ሓደ ግዜ ርኢናያ ነበርና ብአን ጌርና ከነስተኻኽሎ ኢና። ኦኬ፣ ሶ ከምዚ ጌርና እዚ ከነስተኻኽሎ ኢና። በዚ ዘሎ ወገን ከመይ ኣሎ? ኢዱ ኣቲና ኣሎ ንእሽተይ ምሽ? እዚኣ ጌርና ከነስተኻኽሎ ኢና። ማይናስ ኣልት ክንሕዝ ኢና። ኦኬ፣ ኣልት ግድን ምሓዝ ከድሊ እዩ። ሽዑ ክብብ ኣቢለ ናብዚኣ ክመፅእ ማለት እዩ። ኦኬ፣ ኣልት እያ እዚኣ ብማይናስ እያ ትግበር፣ ምክንያቱ ወፂ ስለ ዘሎ። ንውሽጢ ዝኣቱ ተንደል ነርና ፕላስ ጌርና ምሰራሕና። ኦኬ፣ ርዳእኩም ኣሎ ምሽ? ንደገ ወፂና ስለ ዘሎ ግን ብማይናስ ጌርና ኢና ንእትዎ ንውሽጢ ማለት እዩ። ፕላስ ሒዘ ንውሽጢ ንደገን ተረዲእኩም ኣሎ። ማይናስ ናብዚ። ኦኬ፣ ደሓን ኣንዱ ክብላ እየ፣ ኣንዱ ኢለ ኣለኹ፣ መሊሰ ኣለኹ፣ ትሪኦ ኣለኹም። ወፂና ኣሎ ናብዚ። ሕጂ እንታይ ኢና ደሊና ዘለና? እዚ ወፂ ዘሎስ ናብዚ ከነእትዎ ኢና ደሊና። ዛትስ ዋይ ኢና ማይናስ ንጥቀም ዘለና። እሺ፣ ንውሽጢ ኣትዩ ነይሩ ተዝኸውን ከ ንበል፣ ከምዚ ነይሩ ተዝኸውን ከ እንታይ ምገበርና? ፕላስ፣ ፕላስ ብዘይ ኣልት ማለት እዩ። ብዘይ ኣልት መሓዝና ኣብ ኣኸልና ከምዚኣ ጌርና ኣኽብብ ኣቢልና ሽዑ ከምዚኣ ጌርና ነጥፋ ማለት እዩ። ኦኬ፣ ተረዲኣትና ኣላ ምሽ? ጉድ። እዚኣ ጌርኩም ነታ ማልያ ጥራይ በይና እንታይ ትገብርዋ? ሰሌክት ትገብርዋ ማለት እዩ። ኦኬ፣ ብድሕሪኡ ነዚኣ ሰሌክት ምስ ገበርናያ ብድሕሪኡ እንቕፅሎ ስራሕና ማለት እዩ እንታይ ክኸውን እዩ? ነዚኣ ሎክ ኮይና ዘላ ክንከፍታ ኢና። ዳብል ክሊክ፣ ሌየር 0 ኣላትና፣ ኔም ናታ ማለት እዩ። ወላ እንታይ ክንገብራ ኢና? ኦሪጂናል ፒክቸር፣ እዚኣ እታ ኦሪጂናል ፒክቸር እያ። ኦሪጂናል ፒክ ኢልና ንፅሓፈላ ኦሪጂናል ፒክቸር እያ እዚኣ እታ ቀዳመይቲ ፒክቸርና። ብድሕሪኡ እንታይ ክንገብራ ኢና? ነዚኣ ሰሌክት ጌርናያ ዘለና ራይት ክሊክ ንገብር። ራይት ክሊክ ዝገበርና ቪያ ሌየር ኮፒ። እዚአን ክልተ ሌየር ቪያ ኮፒ፣ ሌየር ቪያ ካት ማለት ኮፒ እንተኮይና ልክዕ ነታ ማርክ ጌርናያ ዘለና ትሪእዋ ኣለኹም፣ ልክዕ ንዓያ ኮፒ ትገብራ። ንኣብነት ሌየር ቪያ ኮፒ ተጌርናያ ራእይዋ፣ ኮፒ ጌራታ ኣላ። እዛ ኦሪጂናል ፒክቸርና ተጥፊኣ እንታይ ክኾነ እያ? እታ ሰሌክት ዝገበርናያ እያ ተውፅኣ። ኦኬ፣ እንተ ደኣ ሌየር ቪያ ካት እንተ ደኣ ኮይና ግን ራእይዋ፣ ራይት ክሊክ ገይረ ሌየር ቪያ ካት ተኢለያ ግን ራእይዋ፣ ሳላ እቲኣ ግን ራእይዋ ቆሪፃታ ኣላ። ስለ ዝቆረፀት እያ ፀላም ኮይና ዘላ ባክግራውንድ። ኦኬ፣ ጉድ። ስለዚ እንታይ ኢና ሕጂ ደሊና ዘለና ንሕና ግን? ሌየር ቪያ ኮፒ ኢና ደሊና ዘለና። እዚኣ እታ ኦሪጂናል ፒክቸርና፣ ይቅርታ፣ ከሪእኩም ስለ ዝፀናሕኩ ንድሕሪት መሊስናያ ስለ ዝፀናሕና ኢና። ኦሪጂናል ፒክቸር እዚኣ ክንገብራ ኢና። ሌየር ቪያ ኮፒ ኢና ደሊና ዘለና ሕጂ። ኦኬ፣ ሌየር ቪያ ኮፒ ማለት ዋላ እዚኣ ተኣልያስ እንታይ ኣለዋ እታ ስእልና። ካት ተኮይና ግን ዋላ ኣሊናያ እታ ስእሊ እንታይ እያ ትኸውን ማለት እዩ? ትሪእዋ ኣለኹም። ሌየር ቪያ ካት ተኢልናያ ግን ሃጓፍ ትኾን እታ ስእሊ ተኣልያ። ኦኬ፣ ሶ ንሕና ደሊና ዘለና ሕጂ ግን እንታይ ኢና? ሌየር ቪያ ኮፒ ኢና ደሊና ዘለና፣ ካት ኣይኮናን ዘለና። ሌየር ቪያ ኮፒ ክንገብራ ኢና። ጉድ፣ ንቐፅል። ብድሕሪኡ ነዚኣ ሕብሪ ኢና ክንቅይር ደሊና ዘለና። ሕጂ ሕብሪ ንክንቅይር እንታይ ክንገብር ኢና? ሶሊድ ክንገብር ኢና፣ ሶሊድ ክንገብሮ ኢና ነዚ ማለት እዩ። ኦኬ፣ ሶሊድ ከለር ዝብል ኣብዚ ላዕሊ ዘሎ ሶሊድ ከለር፣ ሶሊድ ከለር ክንመርፅ ኢና። ኦኬ፣ ሶሊድ ከለር ሕጂ ካብ ዝደለናዮ እንታይ ንግበር? ሰማያዊ ሕብሪ፣ ሰማያዊ ምሽ? ማልያ መብዛሕትኡ ግዜ ሰማያዊ ከምዚ ዓይነት እዩ። ከምዚ ዓይነት ዶ ንግበሮ? ከምዚ። ኦኬ፣ ኦኬ። ብድሕሪኡ እንታይ ክንገብር ኢና? ማስክ ከነእትዎ ኢና። ማስክ ማለት ኩሉ ግዜ ትርጉሙ እንታይ ማለት እዩ መሲሉ? ናይዛ ስእሊ እዚኣ፣ ናይዚኣ ማርክ ጌርናያ ዘለና እዚኣ ማልያ፣ ማስክ ማለት ናይታ ብትሕተኻ ዘላ ስእሊ፣ ናይዚኣ ማለት እዩ። ናይዛ ብትሕተኻ ዘላ ስእሊ ጫፍ ጫፉ ማለት እቲ ኢንቨርስ ናቱ ሰሌክት ኢንቨርስ ብምሉኡ ዘይኮነ፣ ኣብታ ማእኸለይቲ ሰሌክት ጌርካያ ዘለኻ ጥራሕ ከተእቱ ትኽእል ኢኻ። ወይ ድማ ኣብኣ ጥራሕ ንውሽጢ ከም ዝኣቱ ትገብሮ ኢኻ፣ ንላዕሊ ንታሕቲ ከይወፀ ማለት እዩ። ኦኬ፣ ማስክ ኩሉ ግዜ ንከምዚ ይጠቕመና። ብሕፅር ዝበለ ድሓን ኣብኡ ከሎ ከርእየኩም እየ። እዚ ኣብዚ ናለት ምሽ፣ ሕብሪ ምስ መረፅና ብድሕሪኡ እንታይ ክንገብር ኢና ደሊና ዘለና? ማስክ ከነእትዋ ኣለና። እዚኣ እንታይ ንገብር? ኣብዚኣ መፂና ራይት ክሊክ፣ ኦኬ፣ ክሬት እዚኣ፣ ኦኬ፣ ክሊፒንግ ማስክ ዘላ፣ ኦኬ፣ እዚኣ ክንገብራ ኢና። ምናልባት ሓደ ሓደ ግዜ ወላ እዚኣ ክሊፒንግ ማስክ ጌርኩማ ተዘይመፅያትኩም፣ እዚኣ ዲስኣብል ዘላ ኢናብል ስለ ዝተቐየረት፣ ከምዚ ስለ ዘላ፣ መብዛሕትኡ ግዜ ኣብ ሓደ ሓደ ፎቶሾፕ እቲ መጀመርታ እንተ ደኣ ትጥቀምሉ ሃሊኹም ኮይንኩም፣ እዚኣ እታ ክትገብራላ ዲስኣብል ክትኮን ኣለዋ። ኦኬ፣ ብድሕሪኡ እንታይ ትገብር? ክሬት ክሊፒንግ ማስክ። እዚኣ እንተ ደኣ ዲስኣብል ኣላ ኮይና ግና ፅቡቅ እዚኣ። ስለዚ እንታይ ንገብራ ማለት? እዚኣ ክሬት ክሊፒንግ ማስክ ክንብላ ኢና። ኦኬ፣ ሶ ሪኢኹማ? ማስክ፣ ናይ ማስክ ጥቕሙ ሪኢኹማ? ናይታ ትሕቲኣ ዘላ ስእሊ ልክዕ ናታ እያ ትገብራ። እታ ብላዕሊ እቲኻያ ዘለኻ ስእሊ ድዩ ሕብሪ ድዩ ዝኾነ ነገር፣ ብልዕሊ እዛ ደሊኻያ ዘለኻ ሌየር ብልዕሊ እንተ ደኣ ዝኾነ ነገር እቲኻ እሞ ማስክ ተልክያ፣ ልክዕ ናታ ሰንተር ወይ ድማ ናታ መስርዓ ሒዛ ተእትወልካ ማለት እዩ። እዚ ማለት ግን ብምሉእ እዚኣ መሊኣቱ ስጋብ ኣብዚ እዚ ፃዕዳ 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 ሰማያዊ እዩ ዘሎ፣ ብውሽጢ ግን ኣትዩ ስለ ዘሎ ኣይንሪኦን ኢና ዘለና ማለት እዩ። ስለዚ ማስክ ኩሉ ግዜ ንከም ዝጠቅም፣ ስለዚ ሰማያዊ ሕብሪ መሪፅና ኣለና። እንዳወዳእና ኢና ሕጂ። ግን ዝተረፈና ነገር እንታይ ተሪፉና? ንኣብነት ነጥፋ እያ እዚኣ። እዚ እንታይ ኮይኑ ኣሎ? ተዓፂፉ ኣብዚ ሻዶው ሻዶው ኣለዎ፣ ተዓፂፉ በዚ ሻዶው ሻዶው ኣለዎ። ሓቀይ ልክዕ። ስለዚ እታ ንቕይራ ዘለና ከዓ፣ እታ ከለር ንቕይራ ዘለና ልክዕ እዛ ሰማያዊት ከዓ ምሉእ ሰማያዊ እዩ ዘሎ። ስለዚ ሻዶው ሻዶው ክመፅእ ክኽእል ኣለዎ። ሶ እንታይ ንግበር? ንቐፅል። ቀሊል እዩ መፍትሒኡ። ኣብዚኣ ስእልታት ትሪኦ፣ ኣብዛ ኖርማል ትሪኦ ኣለኹም። እዚ ብምሉኡ ሎማዓንቲ በዚአን ቀዳሞ ዘለዋ ዳርክ ኢና ክንጅምር። ንኻልእ መዓልቲ ከዓ እዘን ላይቲን፣ ናይ ላይቲን ፓርት፣ እዘን ናይ ኦቨርሌይ ፓርት እዚአን እንዳረኣናየን ክንከይድ ኢና ማለት እዩ። ኦኬ፣ ሶ ናይ ዳርክ ፓርት እዚኣ ናይ ሎማዓንቲ ክንሪኣ ኢና። ሶ ዳርክ ክንገብራ ኢና። ኦኬ፣ ሎክ ዳርክ ምስ ገበርናያ ትሪኦ ኣለኹም፣ ሻዶው ሻዶው ንእሽተይ ይመፅእ ኣሎ፣ ግን ከምቲ ዝድለ ኣይኮነን ዘሎ። ሶ ከምዚ ጌርኩም ትቕይርዋ። ብየንታይ ንቕይር ኣለኹ? በታ ኣሮው ገይረ ንታሕቲ ዘውርድ ዘለኹ፣ በተን ኣርባዕተ ኣሮውስ። ኦኬ፣ ወይ ድማ ኣብዚኣ ኣቲኹም ከዓ ዳርክ ጌርናያ ምሽ ከም ዝመፅእ ኣላ ትቕይሩ። ፅቡቕ ኣይመፀትን ኣላ፣ ምኽንያቱ ይፍለጥ ኣሎ፣ ገለ ነገር ከምዚ ፅቡቕ ከም ደየለ ስእሊ ዝፍለጥ ኣሎ። ሓቂ። ሶ እንታይ ክንገብር ኣለና? ንቕይር። ዳርክ ዘሎ ማልቲፕላይ። ኦኬ፣ ማልቲፕላይ ምስ ቀየርናዮ ይሓይሽ። ኦኬ፣ ልዩነት ረኣዩ፣ ፍልይነት ረኣዩ፣ ፍልይነት ትሪእዎ ኣለኹም። እዚ እቲ ሓቀኛ ማልያ መሲሉ። ሕጂ ንቐጽል። ደሓን ካልእ ኸዓ ንርአ፣ ከለር በርን ኸዓ ንርአ። ኦኬ፣ እዚ ኸዓ ደሓን እዩ፣ ግን ይፍለጥ ኣሎ ንእሽተይ፣ ሰማያዊ ብዝሕ ኢልዎ። ሊኖር በርን ኸዓ ንርአ። እዚ እውን ዳርጋ ከም ክስታይ እዩ፣ ብዙሕ ፍልይነት የብሉን ካብ ከለር በርን እዩ። እዚ ኸዓ እስከ ዳርክ ከለር ከዓ፣ እዚ ከዓ ብዙሕ ተፈሊጡ። ስለዚ እንታይ እያ እታ ጽብቕቲ ማለት እዩ? እዚኣ ማልቲፕላይ ትብል ዘላ እዚኣ እያ እታ ጽብቕቲ ማለት እዩ። ሶ በዚኣ ክንገብር ኢና ማለት እዩ። እዚኣ ጌርና ማልያ ሕብርታት ብኸምዚ ክንቅይር ንኽእል ኢና። ሰማያዊ ዘሎ ሕጂ ካልእ ተደሊኹም ሽዑ ካልእ ክትቅይሩ ተደሊኹም ኣብዛ ሰማያዊ ዘላ ሕብሪ ዳብል ክሊክ ትገብሩ። ፒንክ ተደሊኹም ፒንክ ትቕይርዋ፣ ቀይሕ ተደሊኹም ቀይሕ ትቕይርዋ። ትሪኦ ኣለኹም፣ ቀይሕ ይቕየር ኣሎ። ብጫ ቀጠልያ እንተደሊኹም ቀጠልያ ይቕየር ኣሎ። ብጫ ተደሊኹም ከምኡ እናበልካ ትሪኦ ኣለኹም። ልክዕ እታ ክስታይ ሕጂ ኣክቹዋሊ ልክዕ ምዛ ስሪኡ ዶ ትኾነልና? ምናልባት እንተ ደኣ ልክዕ ምስቲ ክዳኑ ከለር ማች ክኾነልና ደሊኻ እንታይ ንገብር መሲልኩም? እዚአን ኣብዚ ምፂና፣ ትሪኦ ኣለኹም ኣብቲ ስእሊ ምስ ገበርናያ ርሳስ ዝመስል ትመፀልኩም ኣሎ ዶ? እታ ርሳስ ኣብቲ ስእሊ ምስ ገበርኩሞ እታ ከርሰር፣ እታ ማውስኩም። ጉድ። ስለዚ ካብዚ ዝደለኹሞ ሕብርታት ክትመርፁ ትኽእሉ ኢኹም ማለት እዩ። ሕጂ ደሓን ካብ ኢዱ እስከ ንውሰድ። ንኢዱ ዝመስል ሕብሪ ካብዚ ክሊክ ክንገብር ኢና። ኦኬ፣ ዋው፣ ሪኢኹሞ? ማች ክኸውን ምስቲ ከለሩ ማለት እዩ። ወይ ምስታ ስሪኡ ተሪኢ ዘለና ከዓ ካብ ስሪኡ ክሊክ ክንገብር ኢና። ያ፣ ይሓይሽ ንእሽተይ፣ ግን እታ ናይ ክሳይ ትሓይሽ ካብ ምስታ ስሪኡ ምዛ ማልዩ፣ ምዛ ቆርበቱ ከምዚኣ ትሕሸና፣ ከምዚኣ ከለር ክንገብራ ንኽእል ኢና። እንደዛን ብድሕሪኡ ኦኬ ንብላ ማለት እዩ። ናይ ሎማዓንቲ ክላስና ቅልል ዝበለት ከለር ናይ ክዳውንትና ብኸመይ ንቕይር ዝብል እዚኣ ትመስል ነይራ ማለት እዩ። ሶ ኔክስት ክላስ ኣራኸበና። ፕራክቲስ ብምግባር ተለማመድዎ። ብጣዕሚ ቀሊል እዩ። እንተ ቀሪብና ርኢናዮ ብጣዕሚ ሲምፕል ዝኾነ ኣሰራርሓ እዩ እዚ ስራሕ እዚ ማለት እዩ። ከቢድ ዝካበድ ኣይኮነን። ሶ ሓቢርና ንስራሕ ኩልና። ሓደሽቲ ተኸታተልቲ ሰባት ተለኹ ከዓ ሳብስክራይብ ብምግባር ስድራ ቤት ናይዛ ቻነል እዚኣ ክትኮኑ ብኽብሪ ንዕድም። ኣብ ኔክስት ክላስ ኣራኸበና። እዚ ማየት ፕሮዳክሽን እዩ።